እዛ ቪድዮ ብላይክ ጀምርዋ። ፀጉርኽን ነዊሕ ልስሉስ ደስ በሃሊ ከለር ወዛማ ዝኾነ ፀጉሪ ክህልወክን ተደሊኽን ዝውህድ እዚ ሰሪሕኽን ተጠቐማ። ሰላም ሰላም ናይ የሽ ዩቲዩብ ቻናል ቤተሰብ ከመይ ኢኹም? ሰላም ዲኹም? ኣነ ሰላም እየ እግዚኣብሔር ይመስገን። ንስኻትኩም ሰላም ክትኾኑለይ ናይ ወትሮ ትምኒተይ እዩ። ነዛ ቻናለይ ሓድሽቲ ዝኾንኩም ሳብስክራይብ ምግባር ቤተሰብ ሁኑ። ቤተሰብ ዝኾንኩም ደሞ ላይክ፣ ሼር፣ ኮመንት እናፀሓፍኩም ኣበራትዑኒ። እዛ ቪድዮ ደሞ ብላይክ ጀምርዋ። ንስኹም ላይክ ተገይርኩምለይ ዩቲዩብ ናብ ብዙሕ ሼር ስለ ዝብለለይ እና ናይ ሎማዓንቲ ውህድ ሒዘልክን ቀሪበ እኒአኹ። ፀጉርክን ልስሉስና ወዙ ይኹን ንውሓት እሞ ለንውሓልክን ዓይነት ውህድ ኣሰራርሓ ሒዘልክን መፅአ እኒአኹ። ላብ ኣሰራርሕኡ ከብለክን ተደድልየና ከምዚ ቪድዮ ትሪኡ ኣለኽን ሩዝ፣ ቅንፍር፣ እንጣጢዕ፣ ሮዝሜሪ፣ ከርከዴ ማለት እዩ። ሽንጉርቲ ደሞ ቀይሕ ሽንጉርቲ ከቲፍኩም ተዘጋጅያ። እዞም ኣብዚ እኒአው ዓይነት ቅመማት ካብ ገዛይ ዘይጠፍኡ እዮም። ካብ ንፁህ በረድስቲ ክነዘጋጅኽን ኩሉ ዓይነት ቅመማት ናብኡ ትገብሮ። ሩዝ፣ ጣጢዕ፣ ቅንፍር፣ ሮዝሜሪ እዚ ዝኒአው ደሞ ከርኬዴ ይበሃል። ደረቕ ዕምበባ ማለት እዩ። እዚ ከዓ ሽንጉርቲ ካብዚ ለኣኽለክን ማይ ተጠቐማ ይኽን። ፃዕዳ ሽንጉርቲ እውን ትገብራሉ ትኽእላ ይኽን። ኣብዚ ለኣኽለክን መጠን ማይ ትገብራሉ። ካብ ገዝ ክንወልዕ ይኽን። እዚ ጋዝ ብጣዕሚ ትሕት ኣቢልክን ቀስ ኢሉ ንክበስል ማለት እዩ። ከባቢ 20 ደቂቓ ን15 ደቂቓ ኣውስሎ ይኽን። እቲ ሩዝ እስካብ ብደንቢ ልበስል ማለት እዩ። ካብኡ ደሞ ከለሩ እንዳለ ይቕየር እዩ። ከርከዴ ቀይሕ ሕብሪ ስለለዎ ናብኡ እዩ ልቕየር ናብ ቀይሕ ሕብሪ እዩ ልቕየር። ከምዚ ትሪኦ ኣለኽን ናየ ላብ ምብሳል ላበለ እዩ። ከለሩ ደሞ ከምዚ ትሪኦ ኣለኽን ቀይሕ እናኾነ ማለት እዩ። ካብኡ ምስ ማዩ ኢኽን ተወርዶ ማይ እናሃለዎ ማለት እንድሕር ማይ ዘይብሉ ኣውሪድኩ ኣብኡ ኮይንክን ናይ ምሕፋስ ባህሪ ስለዘለዎ ማለት እዩ። ናተይ በሲሉ ኣውሪደዮ ኣብዚ ከዓ እንታይ የዘጋጅ ኣለኹ መሲልክን ዒረ ኣብ ገዛና ተኸለ ስለዘሎ ጀልጀሉ ናይ ዒረ ከዘጋጅየ ከዕስሮ ተለኹ ክሓፍሰኒ ተሎ ወይ ከዓ ቅጥን ልበለ ስለ ዝደለኹ እሱ ስለዝሓፍስ ሩዝ ስለዘለዎ ሩዝ ደሞ ብጣዕሚ ተዕሲርካዮ ብጣዕሚ ስለዝሓፍስ ዒረ ክውስኸሉ እየ ማለት እዩ። ዒረ ተወሲኹ ከሎ ዓቕጥን የብሎ እዩና ከምዚ ትሪኦ ኣለኽን ረጊኡ ማለት እዩ። ናብ ብጣዕሚ ማይ ኣለዎ ከዚ ዒረ እውን ናብኡ ኣትየሉ ኣለኹ። ከምዚ ገይረ ኣብ ክልተ እየ ከዕስሮ። እዚ ጀል እዚ ደሞ ከምዚ ገይረ ወሲኻ ናይ ዒረ ጀል ተገይርክንሉ ብጣዕሚ ይለቕጥን ዝኾነ ነገር ሓፊሱ ተልዩ ናይ ዒረ ጀል ተእትይኽናሉ ማይ ስለ ዝኾነ ብጣዕሚ ይልቐጥን። ካብ ናይ ቅንፍር ማይ ካሊእ ላወስኽ እንትኽዳ ናይ ዒረ ጀል ተተጠቒምክን በዚ መንገዲ ጌርክን ብጣዕሚ ደስ በሃሊ ይኾነልክን ማለት እዩ። ኣብዚኣ እዛ ጎማ እዚኣ ኩሉ ግዜ ንፀሙቅ ኣለና። እዛ ጨርቂ መፅሞቂት እያ። ብመፍየት ትፀምቆ ትኽእላ ኢኹን ግን ብዙሕ ሕትኽትኽ ስለ ዝወርድ ኣብ ፀጉርና ይቐሪ እዩና ብጨርቂ ተትፀምቅኦ ፅቡቅ ወይ ከዓ በዚ ካልሲ ወይ ከዓ በዚ ናይ ሻርፕ ናይ ዓብያ ሻርፕ እውን ቆንጆ እዩ። ከምዚ ገይረ ፀምቆ ኣለኹ ትሪኦ ኣለኽን ቀጢን እዩ እኒኦ ማይ ይመስልዎ ዶ ድሓር ግን ናይ ምሕፋስ ባህሪ ኣለዎ እዩ። ካብኡ ለ ሩዝ ኣብዛኛው ኣብ ታሕቲ ስለ ዝቐረየ ካልኣይ ስለ ዝዕስሮ ኣብ ክልተ ስለ ዘዕሰርክዎ ገና ስለ ዝኾነ ካብኡ ደሞ ብጣዕሚ እዩ ዝሓፍስ ማለት እዩ። ኣነ ደሞ ቅጥን ዝበለ እየ ዝደለና ከምዚ ገይረ ቀስ እናበልኩ ይፀምቆ ኣለኹ። ምፅማቕ ብጣዕሚ ግዜ ዝወስድ ትዕግስቲ ጌርክን ቀስ እናበልክን ትፀምቆ እምበር ብጣዕሚ እዩ ግዜ ዝወስድና ቀስ እናበልክን ፅመቆ ኢኽን። ኣነ ከምዚ ገይረ ፀሚቐ ወዲአ እኒአኹ። ካብዚ ዘይቲ ማንኛውም ዘይቲ ትገብራ ጀወዘልህን ትገብራሉ ዘይቲ ዘይትሁን ሰሊጥ ትገብራሉ ትኽእል ኢኽን። ማንኛውም ዘይቲ ትቕብኦ ግበራሉ ኢኽን። ከምዚ ገይረ ትሪኦ ኣለኽን መካከለኛ ኮይኑ ማለት እዩ። ቀጢን ማራ እውን ዘይኮነ ሓፊስ እውን ዘይኮነ ከምቲ ኣነ ዝደልዮ ኮይኑለይ ማለት እዩ። ኣብዚ ጨጉረይ ከምዚ ገይረ ኣዘጋጅየ ኣብ ክልተ መቂለ ኣዘጋጅየ እኒአኹ።
ካብኡ ንንእሽተይ ነኸፈልኩ ብደንቢ ክቐብኦ እየ። ናተይ ፀጉሪ ደሞ ብዝሕ ዝበለ ስለዝኾነ ቅጥን ዝበለ ዓይነት ውህድ እዩ ብጣዕሚ ልስማሞ ማለት እዩ። ሓፊስ ተኾይኑ ልሕግግ ኢሉ ስቕ ኢሉ እንትን ስለልብል ቀጢን እንተኾይኑ ግን ናብ ኩሉ ፀጉርና ይባፃሕ። ካብኡ ደሞ ቅጥን ዝበለ ዓይነት ውህድ እዩ ቆንጀና ከምዚ ኢሉ ቀጢን ገይረዮ ይኹን ኢለ እየ ፀጉረይ እውን ናብ ኩሉ ምእንቲ ክዳረስ ማለት እዩ። ሓፊስ ተኾይኑ ኣይበፅሕ ኣብ ፍርቂ ገፀይ ብቻ እዩ ዝቐርብ ማለት እዩ ይውዳእ ማለት እዩ። ቀጢን እንተኾይኑ ግን ንኩሉ ፀጉረይ ይኣኽለኒ እዩ። እና ከምዚ ገይረ እናመቐልኩ ንንእሽተይ እናመቐልኩ ብደንቢ ካብ ስሩ ጀሚረ እስካብ ጫፉ ብደንቢ ገይረ እናቐባእኹ ካብቲ ትቐብኦ ከለኹ ፀጉረይ ብትን ይብል ኣይተሓሓዝ ምንም መሰንተር የእትየሉ ብኢደይ ከምዚ ትሪኡ ኣለኹም ብኢደይ ብትን ብትን ኣበሎ ወዲ ተተቐቢኡ ደሞ ብጣዕሚ እዩ ልምችወና ብትን እዩ ልብል ኣይተሓሓዝ። ከምዚ ገይረ ሓደ ገፀይ ቀቢአ ወዲየ ካብኡ ናብዚ ሓንቲ ገፀይ ማለት እዩ ማሳጅ ድሓር ክገብሮ ስለዝኾነ እየ ዘይገበርክዎ ከዚ ቀቢአ ምስ ወዳእኹ ስለ ማሳጅ ክገብረሉ ደለየና ከምዚ ገይረ ንንእሽተይ ካብ ስሩ እስካብ ጫፉ ናብ ኩሉ ከም ልባፃሕ ማለት እዩ። እና ከምዚ ጌርክን ውህድ እንድሕር እናተቐባእኽን ፀጉርኽን ብጣዕሚ እዩ ለውጢ ትረኽበሉ ለውጢ ናተይ ኸዚስ ክንክን ካብሉ ጀምሮ ገና እዩ 2 ዓመቱስ ኣይመለአይ ዓመትን 5 ወርን ዓመት 6 ወርን ገይሩኒ እዩ። ኣብ ዓመት 6 ወርሒ ክንደየናይ ለውጢ ከም ለምፀ ማለት እዩ። ብጣዕሚ ነዊሑ ብዝሓት ወዝ ፀጉሪ ርእሱ ክነግረክን ኣይክእልን እና ፀጉርኽን ኣብ ሰሙን ሓደ ግዜ ቢያንስ ፀጉርኽን ብደንቢ ጌርክን ውህድ ትቕብኦ እኒአኽን ዘይቲ ውሁድ ካብኡ ተሓፂብኩም ምስ ወዳእኹም ደሞ ቆርበት ርእስኽን ፈሳሲ ጫፍ ጫፉ ደሞ ጭቃ ቅብኣት በተለይ ብሎ ማጂክ ቅብኣት ብጣዕሚ እዩ ቆንጆ ካብ ዳክስ ብሎ ማጂክ ቅብኣት ብጣዕሚ ቆንጆ ዳክስ ፀጉርና ቅንጥጥ ኢሉ ብሎ ካብ ስሩ እናተነቃቐለ የቸግረና እዩ። ዳክስ ተኾይኑ ግን ብጣዕሚ እዩ ቆንጆ ኣነ ኸዚ ዳክስ እየ ዝጥቀም ጫፍ ጫፍ ጨጉረይ ማለት እዩ። ውሽጢ ውሽጢ ጨጉረይ ደሞ ብሩዝና ብሮዝሜሪ ዝተሰርሐ ብቅንፍርና ሮዝሜሪ ዝተሰርሐ ቅብኣት እየ ዝጥቀምና ወዙ ቁመቱ ብጣዕሚ ደስ በሃሊ ኮይኑ እኒአና ፀጉርኽን ተስፋ ተይቆረፅክኒ ተኸናኸኖ ኢኽን ተተኸናኺነሉ ደሞ ዘይነውሕ ፀጉሪ የለይ ሓደ ግዜ 2 ግዜ ተቐባቢእኽን ተኸናኺንክን ተስፋ ኣይትቑረፃ ለውጢ ዘይብሉ ኣይትበላ ካብዘን ትሪኦ ኣለኽን ኣነ ዓመትን 5 ወርሕን ብተኸታተሊ ቪድዮ እንድያም ሓደ ሓደ ግዜ ዝቐርፅ ኣብዛኛው ቪድዮ ይቐርፅ ፀጉረይ ደሞ ቪድዮ እንድሕር ዘይቀረፅኩ ኣይከናኸኖን ማለት ይኮነይ ፀጉረይ ብደንቢ እየ ዝከናኸኖ ንቪድዮ ዘይምችወኒ ሰዓት ኣለሱ እየ ፀጉረይ ወርቂ ተቐቢአ ዝሕፀበሉ ሰዓት እኒኦ ተይቆረፅኩ ማለት እዩ። እና ብደንቢ ጌርክን ጨጉርክን ተኸናኺንክን ኣንውሕኦ ኢኽን ብጣዕሚ ለውጢ በተለይ ካብ ምንቕቓል ካብ ምርጋፍ እንድሕር ኣቋሪፁ ቁመት ባዕሉ እዩ እናወሰኸ ንኽድሓር ካብኡ ን10 ደቂቓ ን15 ደቂቓ ብደንቢ ጌርክን ማሳጅ ክገብሮ ኢኽን ማሳጅ ምስ ገበርክንኦ ን2 ሰዓት ን3 ሰዓት ተሸፊንክን ኣፅንሕኦ ኢኽን ካብኡ ሻወር ትገብራ ማለት እዩ። ሻወር ጌርካ ምስ ወዳእኽን ግን ብሩህ እሱ እናሃለየ ፀጉርክን ቅንፍር ማይ ግበራሉ ቅንፍር ማይ ጌርክን ወይ ፍተልኦ ኢኽን ወይ ከዓ ቁጥጥር ግበሮ ኢኽን ላይክ ሼር ሳብስክራይብ እናገበርኩም ኣበራትዑኒ ብረኹም መዓልቲ